ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣሜሪካ ኣብ ልዕሊ ኢትዮጵያ ኣንቢራቶ ዝነበረት እገዳታት ገሊኡ ኣልዒላቶ ምህላዋ ምግላጹ፣ ኤርትራ ንምምላስ ኣሜሪካ ናብ ዩኔስኮ ምቅዋማ፣ ሱዳን ክሊ ኣየራ ካብ ነፈርቲ ናጻ ዝኾነሉ እዋን ምንውሓ፣ ሓይልታት መሰጋገሪ ልኡኽ ኣፍሪቃ ኣብ ሶማልያ መዓስከራቶም ንሰራዊት ሶማል ከረክቡ ምጅማሮምን፣ እስራኤል ኣብ መዓስከር ስደተኛታት ጀኒን መጥቃዕቲ ምፍጻማን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣሜሪካ ኣብ ኢትዮጵያ ሰብኣዊ መሰላት ምምሕያሻት ተራእዩ ብዝብል ምኽንያት ኣንቢራቶ ካብ ዝነበረት ገለ እገዳታት ምልዓላ ተቓውሞታት ገጢሙ። ወሃቢ ቃል ሃገራዊ ድሕነት ዋይት ሃውስ ጆን ኪርቢ ኣብ ሰሜን ኢትዮጵያ ዝካየድ ዝነበረ ኲናት ሓድሕድ ንምቁራጽ ስምምዕ ሰላም ምስ ተበጽሐ፣ እታ ሃገር ኣብ ምሕደራ ሰብኣዊ መሰላት ምምሕያሽ ስለ ዘርኣየት ገለ ካብቲ ብኣሜሪካ ተነቢሩ ዝጸንሐ እገዳታት ክለዓል ከም ዝተወሰነ ኣረጋጊጹ። ኣሜሪካ ኣብ ሰሜን ኢትዮጵያ ኣብ ዝተኻየደ ኲናት ኣብ ልዕሊ ሰላማውያን ሰባት ብዝተፈጸመ ግህሰት ሰብኣዊ መሰላት እያ ኣብ ልዕሊ እታ ሃገር እገዳን ገደብን ኣንቢራ ዝጸንሐት። ኣሜሪካ ኩሎም ኣብቲ ኲናት ዝተሳተፉ ሓይልታት ገበናት ኲናት ከም ዝፈጸሙ ገሊጻ እያ። እንተኾነ ድሕሪ እቲ ኲናት ንምቁራጽ ዝተገብረ ስምምዕ ሰላም ኣብታ ሃገር ዘሎ ኣተሓሕዛ ሰብኣዊ መሰላት ተመሓይሹ ኣሎ ኢላ ስለ እትኣምን ገለ ካብቲ ኣንቢራቶ ዝነበረት ገደባትን እገዳታትን ኣልዒላ ኣላ። እዚ ኣሜሪካ ኣብ ልዕሊ ኢትዮጵያ ሒዛቶ ዝጸንሐት ፖሊሲ ምቕያራ ብዓለም ለኻውያን ትካላት ተጣበቕቲ ሰብኣዊ መሰላት ተቓውሞ ገጢምዎ ኣሎ። ኣምነስቲ ኢንተርናሽናልን ሂዩማን ራይት ዎችን ኣብ ዘውጽእዎ ሓበራዊ መግለጺ፣ መንግስቲ ኣሜሪካ ኣብ ኢትዮጵያ ከቢድ ግህሰት ሰብኣዊ መሰላት ኣይፍጸምን ኣሎ ኢሉ ምሕሳቡ ኣዝዩ ከም ዘሻቐሎም ገሊጾም። ድሕሪ ስምምዕ ሰላም ብፍላይ ድማ ኣብ ምዕራብ ትግራይ ገበናት ምጽራይ ዓሌት ይፍጸም ከም ዘሎ ትካላት ተጣበቕቲ ሰብኣዊ መሰላት ክገልጻ ጸኒሐን እየን። ወሃቢ ቃል ቤት ጽሕፈት ፕሬዝደንት ኣሜሪካ ወይ ዋይት ሃውስ ዝኾነ ጆን ኪርቢ፣ ንግዚኡ ሓገዝ ምግቢ ደው ኣቢልና ካብቲ ገለ ጸኒዑ ዝጸንሐ እገዳታት ነልዕል ኣለና እዩ ኢሉ። ምልዓል እገዳታት ኣሜሪካ ኣብ ኢትዮጵያ ዘላቒ ሰላም ንምምጻእ እትገብሮ ዘላ ጻዕሪ ሓጋዚ ምዃኑ እውን ገሊጹ ኣሎ። ከም ውጽኢት ናይቲ ኣብ ሰሜን ኢትዮጵያ ክካየድ ዝጸንሐ ኲናት፣ ኣሜሪካ ኣብ ልዕሊ ኢትዮጵያ ኣንቢራቶ ዘላ እገዳ ኣየናይ ምስ ሃብትን ድሕነትን ዝተኣሳሰር ምዃኑ ብዝርዝር ኣይተገልጸን። ይኹን እምበር፣ ቅድሚ ሒደት መዓልታት ገለ ማዕከናት ዜና ኣሜሪካ ምስ ግህሰት ሰብኣዊ መሰላት ተኣሳሲሩ ኣብ ልዕሊ ኢትዮጵያ ዝጸንሑ ክስታት ምልዓሎም ክገልጻ ቀንየን እየን። መጽሔት ፎሬን ፖሊሲ ምንጭታታ ብምጥቃስ ከም ዝሓበረቶ፣ ምምሕዳር ጆ ባይደን ኣብዚ እዋን እዚ ኣብ ኢትዮጵያ ተኸታታሊ ከቢድ ግህሰት ሰብኣዊ መሰላት ኣይፍጸምን እዩ ዘሎ ዝብል እምነት ከም ዘለዎ ንኮንግረስ ሓቢሩ ክትብል እያ ገሊጻ። ብሰንኪ እቲ ኣብ ትግራይ ተባሪዑ ናብ ክልል ዓፋርን ኣምሓራን ዝተዘርግሐን ገዚፍ ሰብኣውን ንዋታውን ክሳራ ዘስዓበ ኲናት፣ ኢትዮጵያ ምስ ኣሜሪካ ዘለዋ ዲፕሎማስያዊ ርክብ ብከቢድ ሃስይዎ እዩ። ሓደ ካብዚኦም ከኣ እቲ ኣሜሪካ ንኢትዮጵያ እትህቦ ዝነበረት ደገፍ ምቁራጻ እዩ። እቲ መደብ ከኣ ብድንጋገ ዕብየትን ዕድልን ኣፍሪቃ ወይ ኣጎዋ ዝፍለጥ ኮይኑ፣ ኢትዮጵያ ከኣ ብሰንኪ ኲናት ትግራይ ካብዚ መደብ ተኣልያ እያ። በዚ መደብ ኢትዮጵያ ብፍላይ ካብ ቀረጽ ናጻ ዝኾነ ፍርያት ዓለባን ክዳውንትን ናብ ኣሜሪካ ብምልኣኽ ብዙሕ ናይ ወጻኢ ባጤራ ኣታዊ ረኺባ ጥራይ ዘይኮነ፣ ንብዙሓት ዜጋታት ናይ ስራሕ ዕድል ፈጢራ እያ። ይኹን እምበር ኣሜሪካ ብሰንኪ ኣብ ትግራይ ዝተፈጥረ ኲናት ንኢትዮጵያ ካብ 2022 ጀሚራ ካብ ተጠቃምነት ኣጎዋ ኣግሊላታ እያ። ወሃቢ ቃል ሃገራዊ ድሕነት ዋይት ሃውስ ገለ እገዳታት ምልዓል ኢትዮጵያ ናብ ኣጎዋ ንኽትምለስ ውሕስነት ከም ዘይኮነ ግን ገሊጹ ኣሎ። ጆን ኪርቢ፣ ወከልቲ ንግዲ ሕቡራት መንግስታት ኣሜሪካ ምስ ትካላት ንግዲ ብምዃን ኣጠቓቕማ ኣጎዋ ኣብ ሃገራት ትሕቲ ሰሃራ ዝህብዎ ገምጋም ኣብ መስርሕ ዝረአ ምዃኑ ገሊጹ ኣሎ። ኣሜሪካ ናብ ዓለም ለኻዊ ውድብ ትምህርቲ፣ ስነ ፍልጠትን ባህልን ወይ ዩኔስኮ ንምምላስ ንዘቕረበቶ ሕቶ ዝምልከት ኣብ ዝተገብረ መስርሕ ድምጺ ኤርትራ ኣንጻር ኣሜሪካ ኣድሚጻ። ኣብቲ ብዓርቢ 30 ሰነ ዝተኻየደ ድምጺ ናይ ምሃብ መስርሕ፣ 132 ሃገራት ነቲ ኣሜሪካ ናብ ዩኔስኮ ንኽትጽንበር ዝቐረበቶ ጠለብ ተቐቢለን ከጽድቕኦ እንከለዋ፣ ኤርትራ ግና ኣብ ጎኒ ሩስያ፣ ሰሜን ኮርያ፣ ፍልስጤም፣ ኢራንን ቻይናን ብምዃን ኣሜሪካ ናብ ዩኔስኮ ከይትምለስ እያ ኣድሚጻ። ኣብቲ ድምጺ ናይ ምሃብ መስርሕ፣ 132 ሃገራት ኣሜሪካ ደጊማ ኣባል ዩኔስኮ ክትከውን ከድምጻ እንከለዋ፣ ኤርትራ ትርከበን 10 ሃገራት ነቲ ውሳነ ዝቃወም ድምጺ እየን ሂበን። ኣብቲ ድሕሪ ንኽልተ መዓልታት ዝተኻየደ ዘተ ዝተገብረ ድምጺ ናይ ምሃብ መስርሕ፣ ኣሜሪካ ድሕሪ 1997 ንመጀመርታ ግዜ እያ ናብቲ ውድብ ክትምለስ ብዓብላሊ ድምጺ ተወሲኑ ዘሎ። እታ ሃገር ነቲ ጠለብ ዘቕረበት ኣብ ዝሓለፈ ወርሒ ሰነ ኮይኑ፣ ነቲ ውድብ ከይከፈለቶ ዝጸንሐት 619 ሚልዮን ዶላር ክትከፍል ቃል ምእታዋ እውን ተፈሊጡ ኣሎ። በዚ ድማ ኣሜሪካ ን22 ሚእታዊት ካብ ባጀት ናይቲ ውድብ ክትሽፍን እያ። እተን መብዛሕትአን ኣንጻር ኣሜሪካ ተጻባኢ መርገጺ ዘለወን፣ ብኣሜሪካ ድማ ብሕጽረት ዴሞክራሲ ዝውቀሳ ሃገራት፣ ኣብዚ ድምጺ ናይ ምሃብ መስርሕ ኣሜሪካ ደጊማ ናብ ዩኔስኮ ከይትምለስ ከድምጻ እኳ እንተተራእያ፣ እተን ኣሜሪካ ናብቲ ውድብ ንኽትምለስ ዘድመጻ ሃገራት 132 ዝበጽሓ ኮይነን ብምብዝሐን ምምላስ ኣሜሪካ ናብቲ ውድብ ክዓግታ ኣይከኣላን። ኣብ ሶማል ዝርከብ መሰጋገሪ ልኡኽ ኣፍሪቃ ሸውዓተ ካብ መዓስከራቱ ንሓይልታት ጸጥታ ሶማልያ ከም ዘረከበ ኣፍሊጡ። ካብ 1 ሚያዝያ 2022 ጀሚሩ ንዝሓለፈ 14 ኣዋርሕ ኣብ ሶማል ጸጥታዊ ርግኣት ኣብ ምሕላው ተዋፊሩ ዝጸንሐ ፍሉይ ልኡኽ ኣፍሪቃ፣ ብመሰረት ኣቐዲሙ ሰራዊቱ ክሳብ 2024 ካብታ ሃገር ጠቕሊሉ ንኸወጽእ ዝኣተዎ ቃል እዩ ሸውዓተ መዓስከራቱ ንሓይልታት ጸጥታን ፖሊስን ሶማል ዘረከበ። እቲ ካብ ኢትዮጵያ፣ ኬንያ፣ ኡጋንዳን ብሩንድን ዝርከበን ሃገራት ዝተዋጽኡ ልዕሊ 19,000 ኣባላት ዝሓቖፈ ሓይሊ፣ ብዓርቢ 30 ሰነ ኣብ ዝገበሮ ናይ ምርኻብ መስርሕ ኣብተን መዓስከራት ዝጸንሑ 2,000 ኣባላቱ ካብታ ሃገር ከም ዘውጽኣ ኣረጋጊጹ። ዋና ኣዛዚ ሎጂስቲክስ ናይቲ ሓይሊ ባስኮ ሲቦንዳቫየ ኣብ ዝሃቦ መብርሂ፣ ኣብ ትግባረ መሰጋገሪ ውጥን ሶማልን ውሳነ ባይቶ ጸጥታ ውድብ ሕቡራት ሃገራትን ንምስግጋር ሓላፍነት ጸጥታ ናብ መንግስቲ ሶማልን ዘረጋግጽ ኣገዳሲ እምነ ኩርናዕ ምዃኑ ኣስሚሩሉ። ባይቶ ጸጥታ ውድብ ሕቡራት ሃገራት ጻንሖት እዚ ልኡኽ ብሽዱሽተ ኣዋርሕ ንኽናዋሕ ብ27 ሰነ እኳ እንተወሰነ፣ እቲ ልኡኽ ኣብ ዝቕጽል ወርሒ መስከረም 3,000 ዝኾኑ ተወሰኽቲ ኣባላቱ ካብታ ሃገር ከም ዘውጽእ ይገልጽ። በዓል መዚ ኣቪዬሽን ሱዳን ክሊ ኣየር እታ ሃገር ካብ ነፈርቲ ናጻ ክኸውን ዘሕለፎ ውሳነ ክሳብ 10 ሓምለ ክናዋሕ ወሲኑ። ኣቪዬሽን ሱዳን ብዓርቢ 30 ሰነ ኣብ ዘውጽኦ መግለጺ፣ ክሊ ኣየር ሱዳን ብጀካ ንህጹጽ ረድኤት ዝውዕላ ነፈርቲ ካልእ ዝኾነት ነፋሪት ኣብ ክሊ ኣየር እታ ሃገር ክትበርር ምኽልካሉ ኣፍሊጡ ኣሎ። እቲ ውሳነ ፈለማ ኣብ ዕለት 15 ናይ ወርሒ ሚያዝያ ድሕሪ ምውጽኡ፣ ሰበ ስልጣን መንግስቲ ሱዳን መዕርፎ ነፈርቲ ካርቱምን ክሊ ኣየር ሱዳንን ብምዕጻው ንዝመጽእ ሳዕቤን ተተካኢ መደብ ከም ዘውጽኡ ተሓቢሩ ነይሩ። ክሊ ኣየር ሱዳን ካብ ነፈርቲ ናጻ ናይ ምግባር ውሳነ ብዝያዳ ካብ ጸልወን ሃገራት ኢትዮጵያ፣ ግብጺ፣ ሪፓብሊክ ኮንጎ፣ ዩጋንዳ፣ ኮንጎ ብራዛቪል፣ ጫድን ኬንያን ይርከበአን። ሰራዊት እስራኤል ኣብ ሰሜናዊ ምዕራብ ምዕራባዊ ገማግም ፍልስጤም ኣብ ልዕሊ መዓስከር ስደተኛታት ጀኒን ሓያል መጥቃዕቲ ከም ዝፈጸመ ተገሊጹ። እቲ ወተሃደራዊ ወፍሪ ብሓያሎ መጥቃዕቲ ነፈርቲ እዩ ጀሚሩ። ኣብ ማሕበራዊ መራኸቢታት ተዘርጊሑ ኣብ ዘሎ ምስልታት ኣብ ጥቓ መንበሪ ኣባይቲ ትኪ እዩ ዝወጽእ ዘሎ። ሚኒስትሪ ጥዕና ፍልስጤም በቲ መጥቃዕቲ ብውሕዱ ሰለስተ ፍልስጤማውያን ከም ዝተቐትሉን ካልኦት 12 ከም ዝቖሰሉን ኣፍሊጡ ኣሎ። ሰራዊት እስራኤል ነቲ ወተሃደራዊ ስርሒት ኣንጻር ኣብ ከባቢ ጀኒን ኣብ ዝርከብ መደበር ግብረ ሽበራዊ ከም ዝጀመረ እዩ ዝገልጽ። ሰራዊት እስራኤል ነዚ መጥቃዕቲ ኣመልኪቶም ብተወሳኺ ኣውጺኦም ኣብ ዘለዉ መግለጺ፣ ኣሸበርቲ ንመዕቆቢ ስደተኛታት ጀኒን ከም መሕብኢ ክጥቀሙሉን ንዜጋታትና ክጎድኡን ስቕ ኢልና ኣይንዕዘብን ኢና ክብል እንከሎ፣ እቲ ሰራዊት ኣብ ከተማ ጀኒን ዝርከብ መዓስከር ስደተኛታት ፍልስጤማውያን መዕቆቢ ሽበራውያን ክብል ገሊጽዎ ኣሎ። እቶም ኣብቲ መዓስከር ስደተኛታት ብጀኒን በጠሎኒ ተባሂሎም ዝፍለጡ ካብ ፈታሕ፣ ሓማስን እስላማዊ ጅሃድን ዝተዋጽኡ ፍልስጤማውያን ንወተሃደራዊ ስርሒት እስራኤል መልሲ ሂቦምሉ ኣለዉ። ኣብቲ መልሶም ድማ ክሳብ ናይ መወዳእታ ጥይትን ትንፋስናን ምስ ወራሪ ሓይሊ ክንቃለስ ኢና ዝብል እዩ። ኣብ ዙርያ እቲ መዕቆቢ ብርክት ዝበሉ መሸፈኒ ኣፍን ኣፍንጫን ዝዓጠቑ ፍልስጤማውያን ከም ዝተዋፈሩ እውን ይግለጽ ኣሎ። ሓደ ነባሪ ናይቲ መዕቆቢ ኣብ ዝሃቦ ሓበሬታ፣ ወተሃደራውያን መካይን እስራኤል ካብ ዝተፈላለየ ኣንፈት ናብቲ መዕቆቢ ገጸን ይመጻ ኣለዋ ኢሉ። ኣብ ዝሓለፈ ወርሒ ሰራዊት እስራኤል ኣብ መዓስከር ስደተኛታት ጀኒን ሃንደበታዊ መጥቃዕቲ ብምክያዱ ብውሕዱ ሽዱሽተ ፍልስጤማውያን ተቐቲሎም ነይሮም እዮም። ብወገን እስራኤል ድማ ሽዑ ሸውዓተ ፖሊስን ሓለውቲ ዶባትን ዝኾኑ እስራኤላውያን ቆሲሎም እዮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።